ክቡራት ተዓዘብቲ፣ መደብ ሳይዳ እንሀት ትጅምር። ኣብ ኣዳራሽ ሃኮሰ ኢና ዘለና። ቀዳመይቲ ዕድምተይ ወይዘሮ ጸጋ ጋይም እያ። ጸጋ ብ1975 እያ ተሰሊፋ። ን2 ዓመት ኣብ ቅድመ ግንባር ኣብ ተዋጋኢ ሰራዊት ድሕሪ ምጽናሕ፣ ኣብ ቤት ትምህርቲ ሰውራ ከም መምህር፣ ከም ዳይሬክተር፣ ከም ሓላፊት ናይ ዞባ ኣብ ትምህርቲ ኮይና ኣገልጊላ። ድሕሪ ናጽነት ካብ 98 ኣብ ሃማደኤ ኮይና ተገልግል ከም ዘላ ብዙሓት ትፈልጥዎ ትኾኑ። ናይ ሎሚ ኣርእስትና ብዛዕባ ጾታዊ ማዕርነት ደቂ ተባዕትዮን ደቂ ኣንስትዮን እያ ኣስተምህሮ ክትህብ። ብዛዕባ እዚ ኣርእስቲ እዚ ኣብ ዩኒቨርሲቲ ካናዳ ካብ ዘሎ ብምልእኣኽ ማስተርስ ዲግሪ ኣለዋ። የቐንየልና፣ የቐንየለይ ጸጋ። ኣመለኻኽታና መታን ክሰፍሕ፣ ማዕርነት ደቂ ኣንስትዮን ደቂ ተባዕትዮን ብኸመይ ትገልጽዮ? ሕቶ ማዕርነት ሓደ ሰፊሕ ሕቶ፣ ንምሉእ ሕብረተሰብ ዝምልከት ጉዳይ እዩ። ደቂ ሰባት ኩልና ሓደ ካብ ሓደ ብፍሉይነት ፍልልያት ኣለና። ካብ ወዲ ናብ ወዲ፣ ካብ ጓል ናብ ጓል፣ ኩልና ፍልልያት ኣለና። ብእኩብ ክንመጽእ ከለና ኸኣ ከምኡ ኣብ ሓደ ከባቢ ዝነብሩ ህዝብን ምስ ካልእ ከባቢ ዝነብሩ ህዝብን ፍልልያት ኣለዎም። ሰባት ብብሄራዊ ኣቃውምኦም፣ ኣብ ባህሎም፣ ኣብ ልምዶም፣ ኣብ ኣካይድኦም ፍልልያት ኣለዎም። ሰባት ብጂኦግራፊያዊ ኣቀማምጥኦም ፍልልያት ኣለዎም። ኣብ ከበሳታት ዝቕመጡ፣ ኣብ ቆላታት ዝቕመጡ፣ እዚ ፍልልያት ክህልዎም ይኽእል እዩ። ኣብ ከተማ ዝነብር ህዝቢ፣ ኣብ ገጠር ዝነብር ህዝቢ ፍልልያት ኣለዎ። ስለዚ ኣብ ሓደ ሕብረተሰብ ንርከብ ሰባት ብዝተፈላለየ መገዲ፣ ብጥርኑፍን ብእኩብን ብውልቅን ኩልና ምስ ፍልልያትና ኢና ንነብር። ሓደ ካብኡ ሕጂ እዚ ናይ ደቂ ኣንስትዮን ናይ ደቂ ተባዕትዮን ሕቶ ይኸውን ማለት እዩ። ደቂ ኣንስትዮን ደቂ ተባዕትዮን እውን ከምኡ ፍልልያት ኣለና ማለት እዩ። ንኹሎም እዞም ፍልልያት እዚኣቶም ኣብ ሕቶ ማዕርነት ክንመጽእ ከለና ግን ሓንቲ ነገር እያ ንኹሉ ትጠምሮ። ሓንቲ ሕቶ ክትምለሽ ክትክእል ኣለዋ። ንኣብነት ኣብ ሓንቲ ሃገር ዝነብሩ ህዝቢ ምስ ዝኹሉ ፍልልያቶም ብሓንሳብ ይነብሩ። እቲ ናይቲ ሃገር ጸጋታት ከኣ ንነፍሲ ወከፎም ብማዕረ ይምልከቶም። እቲ ኣብቲ ሃገር ዘሎ ጸጋታት ብማዕረ ዶ ይጥቀሙሉ ኣለዉ? ብማዕረ ናይ ምጥቃም ዕድል ኣለዎም ዶ ዝብል ሕቶ ንኹሎም ማዕረ ትገብሮም። ሕቶ ማዕርነት ኣብዚ እዩ ክመጽእ ዘለዎ፣ ኣብዚ እዩ ከዓ እቲ ዝለዓል ማለት እዩ። እቲ ዕድላት ኩሎም እንድሕር ዝረኽብዎ ኮይኖም እቲ ማዕርነት ኣሎ። እቲ ዕድላት እንድሕር ኩሎም ዘይረኽብዎ ኮይኖም ምስ ፍልልያቶም ከዓኒ እቲ ፍልልይ ኣሎ ማለት እዩ። ስለዚ እቲ ሕቶ ማዕርነት ኣብዚ እዩ ክዝረበሉ ዝግባእ። ቀደም ኣብ ሜዳ ክንቃለስ ከለናሲ መጀመርያ ዝኾነ ተጋዳላይ ንታዕሊም ክኸይድ ከሎ ቀዳመይቲ ዝመሃራ እንታይ እያ? ናጽነትን ሓርነትን። ንሕና ንናጽነት መግዛእቲ ከነውጽእ ኢና ንቃለስ ዘለና። ኖ፣ ህዝባዊ ግንባር ከዓ ኖ፣ እሳ ጥራሕ ኣይኮነትን። ብድሕሪኣ ከዓ ካልእ ቃልሲ ኣሎ። እዚ ኩሉ ፍልልያት ኣለዎ፣ ዝተፈላለየ ጠንቅታት ዘለዎ። ነዚ ኩሉ ፍልልያት ከነመዓራሪ ከዓኒ ኮላይ ንሓርነት ኢና ንቃለስ እናበለ እዩ ምሂሩና። ካብቲ ግዜ እቲ ዝጀመርናዮ ቃልሲ እዩ ከዓ ሕጂ ንቕጽሎን ንጓዓዞን ዘለና ማለት እዩ። ሕራይ ጸጋ፣ ምስ ዝበጺሕናዮ ዘለና ደረጃ፣ ኣረኣእያ ሕብረተሰብና ኣብ ሕቶ ጀንደር ከመይ ኣሎ ትብል ብወገንኪ? ብክልተ ደረጃ ምኸፈልክዎ። በቲ መንግስቲ ዘሎ ደረጃን በቲ ህዝቢ ዘሎ ደረጃን። ኦፍ ኮርስ ኩሉ እቲ መንግስትን ህዝብን ሓደ እዩ፣ ግን ኣብቲ ዘካይድዎ ንጥፈታት ክንሪኦ ንኽእል ማለት እዩ። ብወገን መንግስቲ እንድሕር ርኢና፣ ነዚ ከምቲ ዓንተቦይ ዝጠቐስክዎ እቲ ሕቶ ናይ ፍልልያት ናይ ምጽባብን እቲ ምምዕርራይን ዝበሃል ሕቶ ካብ ግዜ ብረታዊ ቃልስና ዝጀመረ ጉዕዞ እዩ። ከም መቐጸልታ ድሕሪ ናጽነት እቲ መንግስቲ ነዚ ከመቻችእ ዝኽእል ፖሊሲታት ኣብ ማክሮ ፖሊሲ ብንጹር ኣቐሚጥዎ ኣሎ። ነዚ ዝምልከት ኣብ ዝተፈላለየ ፖሊሲታት፣ ኣዋጃት ብንጹር ኣቐሚጥዎ ኣሎ። ንኣብነት ኣዋጅ ናይ መሬት እንድሕር መጺና ንክልቲኡ ጾታታት ብማዕረ መሬት ክውንኑ ከም ዘለዎም እዩ ዝገብር። ኣዋጅ ናይ ክሽቦ እንድሕር መጺና ዝጎደአ ልምዲ እዚ ንደቂ ኣንስትዮ ዝሃሲ ስለ ዝኾነ ክዕገት ከም ዘለዎ እዩ ዝሕብረና። ናይ ሃገራዊ ቻርተር ንገዛእ ርእሱ እውን ናይ ሕቶ ደቂ ኣንስትዮ ኣብኡ ብንጹር ኣቐሚጥዎ ኣሎ። ሲቪላዊ ሕጊ እንድሕር ርኢና ንመሰል ደቂ ኣንስትዮ ብግቡእ እዩ ዘርእየና። ስለዚ ነቲ ጉዕዞ ንማዕርነት ንጓዓዞ ጉዕዞ እቲ መንግስቲ ንዕኡ ከመቻችእ ዝኽእል ፖሊሲታትን ኣዋጃትን ኣውፂኡ ክሳይ ገይርዎ ኣሎ ማለት እዩ። ጥጡሕ ባይታሲ ገይሩ ኣሎ ማለት እዩ። ብወገን ህዝቢ ክንመፅእ እንከለና፣ ከምቲ ኣቐዲምና ክንብሎ ዝፀናሕና እንድዩ፣ እቲ ናይ ጀንደር ሕቶ እንድዩ፣ ካብ ወለዶ ናብ ወለዶ ክመሓላለፍ ዝፀንሐ ዝተፈላለየ ድሑር ኣተሓሳስባታት፣ ልምድታት፣ ኣረኣእያታት ኣብ ሕቶ ደቂ ኣንስትዮ ኣመለኻኽታ፣ እዚ ኣብ ናይ ነፍሲ ወከፍና ከከም ዕድመና ሰሪፁ ዘሎ ኣብ ሓንጎልና ስለ ዝኾነ፣ እዚ ከዓኒ ኣብ ሓፂር ግዜ ክትቅይሮ ኣፀጋሚ ስለ ዝኾነ፣ ኣብ ጉዕዞ ግን ብዙሕ ለውጥታት ነምፅእ ከም ዘለና እዚ ርኡይ እዩ። ምናልባት ከመይ ኣሎ እንድሕር ክትብል ኮይንካሲ፣ ምናልባት ብግዜ ክትሪኦ ከለኻ እቲ ፍልልይ ክረኣየካ ይኽእል ይኸውን። ጉዕዞ ንማዕርነት ደቂ ኣንስትዮ ሲ ከምቲ ኣብ ሓፂር ግዜ ዘይኮነሲ ኣብ ነዊሕ ጉዕዞ ዝኸይድ እንድዩ። ቅድሚ 30፣ 20 ዓመት ሲ ከመይ ነይሩ፣ ሕጂ ኸ ከመይ ኣሎ እናበልና ገለገለ ኣብ ቅድሚ ዓይንና ንሪኦም እንድሕር ኣስተብሂልና ሲ ክትሪኦ ትኽእል ኢኻ። ቅድሚ 30 ዓመት ሲ ኣብ ኤርትራ ዶዘር ትዝውር ጓል ኣንስተይቲ ነይራ ዶ እንድሕር ኢልካስ ኣይነበረትን እዩ መልስና መስለኒ ናይ ኩልና። ሓንቲ ጓል ኣንስተይቲ ካብ ገዝኣ ወፂኣ ታክሲስታ ኮይና ገንዘብ ማእሪራ ስድራ ቤታ ትኣሊ ነይራ ዶ ቅድሚ 20፣ 30 ዓመት እንድሕር ኢልካስ የለዋን። ሕጂ ግን ንርኢ ኣለና። ኣውቲስታ ናይ ኣውቶቡስ ኮይና ኣብ ከተማ ህዝቢ ተመላልሲ ነይራ ዶ ቅድሚ 20፣ 30 ዓመት እንድሕር ኢልካሲ ኣይነበረትን። ሕጂ ግን ንርኢ ኣለና፣ ዋላ ውሑዳት ይኹና። መካኒክ ነይረን ዶ ቅድሚ 20 ዓመት ኢልካስ ኣይነበራን። ሕጂ ግን ብዙሓት ንርኢ ኣለና። ኢንጂነራት ነይረን ዶ ኣይነበራን። ሕጂ ግን ንርኢ ኣለና። እዚ ሕጂ ኣብ ቅድሚ ዓይንና ንሪኦ እዩ። ለውጢ ኣሎ፣ ግን ክዕቀን ክኽእል ኣለዎ። ክንደይ ካብ ክንደይ፣ ክንደይ ካብ ክንደይ፣ ክንደይ መካኒክ እየን ዘለዋና ካብ ክንደይ? ብዛዕባ ፍርቂ ሕብረተሰብ ኢና ንሓስብ ዘለና። ክንደይ ሄቪ ማሽነሪ ክስታይ ዝገብራ፣ ዝዝውራ፣ ዝኣልያ፣ ኢንጂነርታት ኮይነን ዝቕይሳ፣ ክንደይ ካብ ክንደይ ኣለዋና? እዚ ብግቡእ ክዕቀን ክኽእል ኣለዎ። እዚ ክንዕቅን እንተዘይክኢልና ኣበይ በፂሕናን ናበይ ገፅና ነብል ኣለናን ከመይ ከ ክንቅፅል ኣለናን ክንኣልዮ ኣዝዩ ኣፀጋሚ እዩ ዝኸውን ማለት እዩ። ስለዚ ኣብ ገለገለ ግን ክንጠቅስ ንኽእል ኢና እቲ ክንደይ ዝብል ሕቶ። ንኣብነት ኣብ ሚኒስትሪ ጥዕና ብዛዕባ ሞት ኣደነት ሓደ ካብቲ ሕቶ ደቂ ኣንስትዮ እዩ። ሞት ኣደነት ማለት ብሰንኪ ሕርስን ጥንስን ትመውት ኣደ ማለት እዩ። እቲ ካልእ ሕማማት ገለመለ ዘይኮነ፣ ሞት ኣደነት ክንብል ከለና ብሰንኪ ሕርስን ጥንስን ትመውት ኣደ ማለት እዩ። ኣብዚ ክንሪኦ ከለና ኣብ 1990፣ 1590 ደቂ ኣንስትዮ ብሰንኪ ሕርስን ጥንስን ካብ 100,000 ይሞታ ነይረን። ኣብ 2014 ናይ ሚኒስትሪ ጥዕና ዳታ ካብኡ እየ ወሲደዮ ዘለኹ፣ ከዓ ናብ 380 ወሪዱ ማለት እዩ። እዚ ኣዝዩ ዓብዪ ለውጢ ንገብር ከም ዘለና ክረአ ክእል እዩ። ሕጂ ኣብቲ ህዝቢ ኢኻ ትሪኦ ስለምንታይ ለውጢ ገይሩ። ኣብ ርእሲ እቲ ፃዕሪ ናይቲ ሚኒስትሪ ጥዕና ህዝቢ እተን ደቂ ኣንስትዮ ኣብ ሆስፒታል ክሓርሳ ከም ዘለወን ይገብራ ኣለዋ ማለት እዩ። እቶም ሰብኡት እውን ክወስድወን የፍቅዱለን ኣለዉ ማለት እዩ። ንሳተን እውን ንሕና እውን ኣብ ሕክምና ንሓርስ እብላ ኣለዋ ማለት እዩ። እዚ እቲ ንቕሓት እቲ ለውጢ ከርእየና ይኽእል ማለት እዩ። እዚ ከዓኒ ኣብቲ ናይ ሚሌኒየም ዴቨሎፕመንት ጎልስ ከዓ ምስ ከባቢና ብምንፃር ዓብዪ ሽም ዝረኸብናሉ እዩ። ስለዚ እዚ ኣብዚ ዓብዪ ለውጢ ከም ዘሎ ክንርኢ ንኽእል ማለት እዩ። ዋላ ኣብ ትምህርቲ እውን ከምኡ ክንርኢ ንኽእል ማለት እዩ። ኣብ ኮሌጃት ኣብ 90ታት ኣብ 10 ፐርሰንት ክሳብ 19 ፐርሰንት እየን ነይረን ክሳብ 99። ኣብዚ ግዜ እዚ 37 ፐርሰንት ደቂ ኣንስትዮ ኣብ ኮሌጃት ከም ዘለዋ ዓመታዊ ጸብጻብ ናይ ኮሌጃት ይሕብር ማለት እዩ። ስለዚ እቲ ለውጥታት ሲ ብከምዚ ክንሪኦ ንኽእል ኢና። ግን እታ ቀንዲ ነገር እታ ኣሃዛዊ መግለጺ ኣዝያ ኣገዳሲት እያ። ነፍሲ ወከፍና ኣብ ዘለናዮ ለውጢ ኣምፂና ዶ የለናን ክንርኢ እንድሕር ኮይና፣ ዋላ እቶም ኣብ ናይ ሓላፍነት ቦታታት ዘለዎ ከማን ከመይ ንኸይድ ኣለና ክብሉ እንድሕር ኮይኖም፣ ኣምሂርና፣ ደቂ ኣንስትዮ ኣምሂርና፣ እዚ ጌርና፣ እዚ ጌርና ጥራሕ ዘይኮነ፣ ክንደይ ካብ ክንደይ ኣምሂርና፣ ክንደይ ካብ ክንደይ ኣብ ስልጣን ኣምፂና፣ ክንደይ ካብ ክንደይ ኣብ ኩሉ ስራሓት ኣዋፊርና፣ ክንደይ ካብ ክንደይ ካብ ኮሌጃት ተማሂረን ዝመፃና ኣብ ግቡእ ቦታአንን ስራሐንን ኣቐሚጥናየን፣ ብከምዚ ዓቐን እናሰራዕናዮ ክንከይድ እንድሕር ክኢልና ኣበይ ደረጃ በፂሕና ኣለና ብንፁር ከርእየና እዩ። ኩሉ መዳያዊ ተሳትፎ ክህልዋ ሓንቲ ጓል ኣንስተይቲ እንታይ ክመቻቸኣላ ኣለዎ? ከምኡ እንተዘይተገይሩ ኸ መን እዩ ዝጉዳእ? ንሳ ጥራሕ? ሓደ እቲ ፖሊሲታት ዝበልናዮ እንድዩ። እቲ ፖሊሲታት ኣዝዩ ኣዝዩ መሰረታዊ ነገር እዩ። ማለት ነዚ ሓደ ነገር ክትገብር ደሊኻ ሲ ኣብቲ ሕግኻ እንድሕር ደየሎ፣ ኣብቲ ፖሊሲታትካ እንድሕር ደየሎ፣ ኣብቲ መምርሒታትካ እንድሕር ደየሎ ክትግብሮ ኣይትኽእልን ኢኻ። ስለዚ እቲ ፖሊሲን ሕግታትን ምህላው ኣዝዩ ቀዳማይ ክመቻቻእ ዘለዎ እዩ። እዚ ከዓ ተመቻቺኡልና ኣሎ ንብል ኣለና ማለት እዩ። ተወዲኡ ማለት ግን ኣይኮነን። ፖሊሲታት እውን በብግዚኡ ክመሓየሹ ዝግብኦም፣ ምስ ግዜ ክረኣዩን ክድህሰሱን ኣለዎም። ኣዋጃት እውን ከምኡ፣ መተግበሪ ሕጋጋት እውን ከምኡ። እዚ ብግቡእ እቲ ምምችቻእ ማለት ሲ እንድሕር ኣብቲ ሕጋጋት እውን ደየስተባሃልካሉ ዘይምቹእነት ዘለዎ እንድሕር ኣትዩ ጸኒሑ ክእለ ኣለዎ። ስለዚ ኣብ ገግዚኡ ኣፕዴት ክኸውን ኣለዎ ማለት እዩ። ካልእ እቲ መረዳእታ ናይቶም ደቂ ተባዕትዮ ከምቲ ዝበልኩ ኣዝዩ ኣገዳሲ እዩ። መረዳእታ ናይ ደቂ ተባዕትዮ ሲ ብሃገርን ብህዝብን እንድሕር ክንሓስብ ኮይና፣ ካብታ ገዛና ወፂና ኣስፊሕና እንድሕር ክንርኢ ጀሚርና፣ እቲ ኣብ ገዛና ዘሎ ናይ ወዲ፣ ናይ ጓል፣ ናይ ሰብኣይ፣ ናይ ሰበይቲ ቆይቋታት ኩሉ እዩ ዝተርፍ። ኣብታ ገዛ ነፅብባ ስለ ዘን ፅበት ናይ ኣመለኻኽታና፣ ፅበት ናይ ኣረኣእያና ጥራሕ እዩ ኩሉ ሽግር ዝፈጥር። ስለዚ ደቂ ኣንስትዮ ንሕናስ ክንደይ መስዋእቲ ከፊልና ዘምፃናዮ ሃገር ኢና ንዛረብ ዘለና። እዚ ሃገር እዚ እንተ ደኣኒ ኣብ ህንፀት ሃገር እንድሕር ኣለና ኮይና፣ ደቂ ኣንስትዮ ብዘይ ሙሉእ ተሳታፍነት ናተን ሃገር ክህነፅ ከም ዘይክእል ንኩልና ርዱእ እዩ። ሃገር ክሃንፃ እንድሕር ኮይነን ግን ኣበይ ኮይነን? ኣብ ገዛ ተዓፅየን? ሓንቲ ተማሂራ ከምቲ ዓንተወይ ትብልዮ ዝነበርኪ እንድሕር ተማሂራ ዩኒቨርሲቲ ደረጃ በፂሓ ግራጁዌት ገይራ ገለ መለ ቆልዓ ምስ ወለደት ኣብ ገዛ ምንቅስቃስ እንድሕር ትስእን ኮይና በየናይ ኣገባብ እሞ እቲ ናይ ትምህርቲ ዕድል ረኺባቶ ኣላ? በየናይ ኣገባብ እሞ ድሓር ነቲ ንነብሳን ንሃገራን ከተገልግል? ስለዚ ክመቻቻእ ዘለዎ ነገራት ኣሎ። ነፍሲ ወከፍ ሰብ፣ ነፍሲ ወከፍ ትካል እዩ ከዓ ክሓስበሉ ዘለዎ። እዚ ቆልዓኣ ሓላፍነት ናይ ናታ ጥራሕ ዘይኮነ ኮላይ ናይ ሰብኣያ እዩ። ኮላይ ናይ ሰብኣያ ጥራሕ ዘይኮነ ኮላይ ናይቲ ኮሚኒቲ፣ ኮላይ ናይቲ ኮሚኒቲ ጥራሕ ዘይኮነ ኮላይ ናይቲ ሃገር እዩ። ፅባሕ ንግሆ እዚ ዜጋ እዚ ጥዑይ ዜጋ ፈሪ እኮ ኣበርክቱ ንስድርኡ ጥራሕ ኣይኮነን፣ ኮላይ ነታ ሃገር እዩ። ስለዚ እቲ ሓላፍነት ናይ ኩሉ ምዃኑ ፈሊጥካ እዛ ሰብ እዚኣ ተማሂራ ኣላ፣ ኣብዚ ደረጃ እዚ በፂሓ ኣላ፣ እዚኣ ፀጊማታ ከመይ ጌርና ካብዚኣ ኣሊና ኣብታ ግቡእ ቦታኣ ከም ትኣቱን ከም ትሰርሕን ንገብራ። እዚ መዋዕሊ ህፃናት ሕጂ ዝሕሰብ ዘሎ እዚ ሕጂ ሓደ ካብቲ ፅቡቅ እዩ። ምናልባት ኣብቲ ብሃማደአ ኣብ ዝሓለፈ ሲምፖዚዩም ኣብ ዞባታትን ብሃገር ደረጃን ዝተገበረ ሓደ ካብቲ ዓበይቲ ዝተዘተየሉ ጉዳያትን ሕጂ ከዓ ናይ ግድን ክትግበር ኣለዎ ተባሂሉ ግብራዊ ስጉምትታት ንክውሰድ ዝድፍኣሉ ዘሎ እዩ። እዚ ሓደ ካብቲ ክመቻቻእ ዘለዎ ነገራት እዩ። እቲ ፖሊሲታት ከዓ ክብል እንድሕር ኮይኑ፣ ትግባሪኦም ክረጋገፅ እንድሕር ኮይኑ፣ እቲ ንቕሓት ወሳኒ እንድዩ። ኣብ ልዕሊኡ ከዓኒ ንዕኡ ዝከታተል ኣካል ሃማደአ ቆይሙ ስለ ዘሎ፣ ሃማደአ ሲ ካብ 79 ጀሚሩ ህዝባዊ ግንባር ነዚ ጉዳይ እዚ ክከታተል ኢሉ ኣቑምዎ። ድሕሪ ናጽነት ከኣ ቀጺሉ ክሳብ ሕጂ ከም ዝቕጽልን ከም ዝኸይድን ገይሩ ማለት እዩ። ሃማደአ ከኣ እዚ ናይ ምክትታል ስራሕ ከኣ ኣለዎ ማለት እዩ። ብወገን መንግስቲ ከኣ ነቲ ዘውጽኦ ፖሊሲታትን ሕጋጋትን ኣዋጃትን ትግባሪኡ ምቁጽጻር ክግበረሉ ከኣ ክኽእል ኣለዎ። ስለዚ እዚ ሲ ክመቻቻእ እንድሕር ኮይኑ ሲ ብኩሉ መዳያት፣ ብውልቂ ደረጃ፣ ብማሕበር ደረጃ፣ ብመንግስቲ ደረጃ፣ ብህዝቢ ደረጃ፣ ኩሉ ነገር ኩሉ እዩ ክሳገሮ። ከይግበር ዘይከኣል ነገር ከኣኒ ኣይኮነን። እሞ ወይዘሮ ጸጋ ብጣዕሚ ነመስግነኪ፣ የቐንየልና። ከምቲ ኣቐድም ኣቢለ ዝበልክዎ፣ እዚ ኣርእስቲ እዚ ቀሊል ኣርእስቲ ስለ ዘይኮነ፣ እንደገና ብኻልእ መልክዕ እንሪእሉ ዕድል እውን ክንፈጥር ንኽእል ኢና። የቐንየለይ ጸጋ፣ የቐንየለይ። ሕራይ ብስራት፣ ኣብ መደብ ሳይዳ ዓዲምናኪ ምምጻእኪ ብጣዕሚ ነመስግን። ከመይ ኣለኹሞ መጀመርያ? እግዚኣብሔር ይመስገን። ደሓን ደለኺ? ጽቡቕ ኣለኹ። እሞ ከም ሸውሃት መኽፈቲ ሕጽር ዝበለት ሙዚቃ እሞ ስምዕና፣ ሓጻር ዕላል ክንገብር ኢና። እሺ፣ ሕራይ። ከመይ ጌርኪ ኢኺ ኣብ ስነ ጥበብ ዓለም ኣቲኺ? ዝኽብል ከለኹ ዋጣ ጥራሕ ዘይኮነ እንተላይ ክራር። ዋጣ ካልኣይቲ እያ ንዓይ። ካልኣይቲ ማለት ብክራር እያ ጀሚረ። ክጅምር ከለኹ ካብ ህፃንነተይ ክራር እየ ዝፃወት ነይረ። ክራር ክፃወት ከለኹ ከዓ ኣብ ገዛውትና ነይሮም ምሳይ ዝፃወቱ፣ ማለት ምሳይ መተዓቢተይ መብዛሕትኦም ደቂ ተባዕትዮ እዮም። ሕጂ እታ ክራር ናቶም ንሶም ንገዝኦም ስለ ደይወስድዋ ንዓይ ኣቐምጥለይ ኢሎም ህቡኒ እሞ ኣነ ከዓ ኣብ ገዛ ተሓቢአ ይፃወተላ ነይረ ማለት እዩ። ሕጂ ከምዚ ከሎ፣ ማለት ከምኡ እንዳበልኩ ለሚድያ እታ ክራር ሽዑ ኣብ ውሽጢ ኣትያ ፈትያ ኣብ ሓፂር ግዜ ከዓ ተላሚድያ። ከምዚ ክላመዳ ከለኹ ከዓ ካብ ኢዶም ስለ ዝርኢ ዝነበርኩ እምበር ዘላምደኒ ሰብሲ ኣይነበረን ኣብቲ ግዜ እቲ። ናብ ናይ ዋጣ ክምለስ ግን ዋጣ ኣብ ጉጅለ ባህሊ ያታና ትበሃል ኣብ ትሕቲ ነጋሲ ገብረ ድንግል ትእለ ጉጅለ ኣብኡ ምስ ኣተኹ ብክራር እየ ኣትየ። ከም ደራፊትን ክራር ይፃወት ነይረ። ኣብቲ ጉጅለ ኩላትና ናይ ባህሊ ናይ ያታ እዩ እቲ ንፃወቶ ፀወታ ማለት እዩ። ሕጂ ሻምብቆ፣ ቤዝ ክራር፣ በዓላ ክራር እውን ዋጣ ኢና ንፃወት ነርና። ሕጂ ናይ ኣጋጣሚ እቲ ዋጣ ዝፃወት ነበረ ካብ ዓዲ ዝመፀ ነይሩ ሓደ ምሳና ካባና ብዕድመ ዕብይ ድብል እዩ። ንዓዲ ገለ ማሕረስ ገለ ኢሉ ከይዱ ገዲፍና ማለት እዩ። መደባት ከዓ ነርና ኣብ ኢንተርን ነርና መደብ ዝረአ ዴርሳዕ ናህማን ከምዚ ናይ ሃማደ እዩ ነይሩ እቲ መደብ ማለት እዩ። ሕጂ ድትካእ ሰብ ተሳኢኑ እታ ናይ ዋጣ ፓርትስ ጋህ ኢሉ። ሕጂ ዋጣ እንድሕር ደየላ ከዓ እቲ ናይ ባህሊ ልክዕ ኣይመፀልካን እዩ። እሳ ዋጣስ ክትህልዋ ኣለዋ ተባሂሉ። ሕጂ ካልኣይ ነይሩ ሓደ ኢሳቅ ዝበሃል ክራር ዝፃወት ንፉዕ ክራሪስት እዩ። እሱ እንታይ ይብለኒ፣ ዋጣስ ከምዚ ይፍትና ነይሩ። ክራር ይፃወት ኣይፈልጣን እዩ፣ ኣብ ኣስመራ እዩ ተወሊዱ ዓብዩ። ሕጂ ክፍትና ምስ ረኣኸዎስ እንታይ ደኣ ብሎ፣ ዋ፣ ስቕ ኢለ ፍትና ኣለኹ ስለ ዘየለሲ ኣነ ድሕር ክኢልያስ ክኣትዋ ነታ ሃጓፍ ደሎ ገለ ብለኒ። ዋ፣ ኣነ ኸ ደይፍትና ኢለ ከዓ ኣነ ፈቲንያ። ሕጂ ገሪምዎ፣ ኦይ፣ እስኺ ደኣ ከመይ ጌርካ ክትክእል እያ ገለ ኢሉኒ። ሕጂ እቲ ሓላፊ ከዓ ከምኡ ክንብልሲ ሰምዐና ኣሎ። ሕጂ ደንደን እስማዒል ማለት ጠርናፍ ዝነበረ ሽዑ። ሕጂ እንታይ ይብል፣ ካብ ክልቴኹም ድኸኣላ ሓንቲ ፕሮሚስ ሓንቲ ነገር ክበኩም ኢልና። ሕጂ ተሃላሊኽና ከምዚ ክበኩም ይበለ። ግን ስቕ ኢልና ተሃላሊኽና። ንዓይ ግን እታ ፕሮሚስ ደይኮነት ኣገዲሳትንስ ከም ስለ ዝነዓቐኒ እየ። ኦይ ንስኺ ደኣ ገለ ምስ በለንስ ከርእዮ እየ ኢለ እየ በቃ እትያ ነታ ክስታይ ማለት እዩ። ሽዑ ይፍትና ኣለኹ ማለት እዩ ክሳብ ሕጂ። ኣብ ኣስመራ ኣብ ከባቢ ሜዳ ኤርትራ ኢኺ ተወሊድኪ ዓቢኺ። ገለ ገለ ገጠር ዓብያ ክትከውን ትኽእል እያ ይብሉ። ኣነ ግን እዚኣ ፈልጥ። እቲ ግጥሚ እቲ ዜማ ከመን የዳልወልኪ? እቲ ሰብ ሕጂ ከም ዝበልክዮ ብዙሕ ዋላ ኣብቲ መጀመርታ ክጅምር ከለኹ ብዋጣ ብክራር ክርእየኒ ከሎ እሞ ከዓ ሽዑ ንእሽተይ ነይረ። ዝኾነ ሰብሲ ንዓዲ እዩ ዝሰደኒ። ወይ ካብ ዓዲ እያ መፅያ ገሊኦም ነናቶም ዓዲ ህቡኒ ማለት እዩ። ሕጂ ከምኡ ምባሎም ሓቆም እዮም። ስለምንታይ ኣብ ኣስመራሲ ዝኾነት ደላ ጓል ኣንስተይቲ ዋላ ወዲ ተባዕታይ መብዛሕትኦም ናብ ጊታር፣ ናብ ኪቦርድ፣ ናብቲ ናይ ወፃኢ ሃገራት ዝፈጠርዎን መሳርሒ ሙዚቃ ናብኡ እዮም ዝኣትዉ። ንዋጣ ድግደሰላ የለን፣ ወራ ኣይፈትዋን እዮም ከማን። ከምዚ ኣብዚ ግዜ እዚ እዘን 2 ዓመት 3 ዓመት እዩ ንዋጣ መቐረታ ትፍለጥ ደላ። እቲ ናይ ቅድምሲ ሕጂ መፅእ ኣሎ። ሕጂ ብኸምኡ ምኽንያት እንታይ ይብሉ ነይሮም? ካብ ዓዲ እያ መፅያ ወይ እውን ከምዚኣ ነናቱ ሰብ ዝዛረብ። እቲ ልክዕ ግን ከም ዝበልክዮ ኣነ ኣብ ሜዳ ኤርትራ ከባቢ ሹቕ ዘሎ ገዛውቲ ኣብኡ እየ ተወሊደ ዓብየ። ክሳብ ጓል 22 ዓመት ዝኾን ከዓ ኣብኡ ተወሊደስ ኣብኡ ነይረ ማለት እዩ። ሕጂ ን3 ዓመት እየ ሓዳር ምስ ፈለኹ ንቲራቮላ ከይደ። ሕጂ እቲ ግጥሚ ዜማ ዝህበኒ ከዓ ንመብዛሕትኡ ክራር ዋጣ ስለ ዝለመድክዋ ባህላዊ ፈቱ እየ፣ ባህላዊ ስራሕ ማለት እዩ። ሕጂ እቲ ባህላዊ ዝህበኒ መብዛሕትኡ ስራሕ ናይ መሓሪ ጠዊል እየ ድወስድ። ኣብ ኣልቡመይ ኣርባዕተ ሓሙሽተ ዝኾና ናቱ ስራሕ ኣለዋኒ። እቲ ካልእ ከዓ ካብ ዝተፈላለዩ ግጥሚ ዜማ ዝሰርሑ ካብኡ ንወስድ ማለት እዩ። እቲ ኣብ ላይፍ ኣብ ዝኾነ ንመርዓ ድዩ ዋላ ንዝኾነ ድፃወቶ ከዓ ኣፅኒዐ ካብቲ ናይ ቅድሚ ሕጂ ዝነበረን ካብቲ ሕጂ ዘሎ ሪሚክስ እንዳገበርኩ ይፃወተሉ ማለት እዩ። ንሞያኺ ዝሕግዝ ስልጠና ከ ረኺብኪ ዶ? እወ፣ ቅድሚ 3 ዓመት ትኸውን ኣብ መምህር ባርናባስ መብራህቱ ማለት እዩ፣ ኣብዚ ከባቢ ናቕፋ ሃውስ ኣብኡ ቤት ትምህርቲ ከፊቱ ነይሩ። ናይ 3 ወርሒ ናይ ቮካል ተማሂረ ነይረ። ናይ 3 ወርሒ። ብድሕሪኡ ኸ ካብ ፈረንሳ ድመፀት ነይራ ሓንቲ ፃዕዳ ኣብ ጉጅለ ባህሊ፣ ኣብ ትሕቲ ጉጅለ ባህሊ ኣሰር ስለ ዘለኹ ብናቶም ተኣኪብና ኣብኡ ን3 መዓልቲ ገለ ዝኾን ከዓ ኮርስ ወሲድና ነርና ማለት እዩ። ሕራይ መሳርሒ ሒዛ መፂኣ ዕላል ጥራሕ ኮይና ከይብሉ በሊ ጥዕምቲ ዝበልክያ ነዞም ኣጋይሽ ትበቅዕ ዝበልክያ ደርፊ ስምዕና እሞ ኣብ ዕላልና ክንቅፅል። ኣቲ ዑፈይ ዋርየ ሓየተይ ደሪእኺ ሓየተ ወርዋርየ። ኣቲ ዑፈይ ዋርየ ሓየተይ ደሪእኺ ሓየተ ወርዋርየ። እንኳዕ እኳ ይወሓድና ህዝቢ ናይ ኤሪትራየ መንእሰይ ኤሪትራየ ኣብዚ ዘለና ኢና ወፃኢ ትነብሩ ኣብ ደገ ትነብሩ ልብና ሓደ እዩ ገጽና ሓደ ሕብሪ ገጽና ሓደ ሕብሪ ለለይ ለለለለ ኳዕ መጸኒ ዝርጉም ጎኒ ምዘን ኣሕዋተይ እኳ ውዒለኒ። ኣኾይ ከይቆረኒ ሓቒፍካ ሕዘነየ ታበዓል ካሮሳ ምለሶ ምለሶየ ከይቆረኒ ጁባኻ ሃበኒ ለለ ለለ ታይ ከሙቐኒ ኩታ ኸበርታ ፍቕርኻ ሕሸኒ ናትካ ጸወታ ተተርኢሰዮ ትሕቲ ኸበርታ ገና እናበልኩስ ወጊሕዶታ ወጊሕዶ ወጊሕዶታ። የቐንየለይ። ኣብቲ ጓይላ ጣቓዒት ክሕውሳ ዝደለያ ወስወስ ዝበላ ነይረን፣ ተሰኪፈን እየን ገዲፈንኦ። ደሓን ኣብታ መወዳእታ ከምኣ ክንገብር። የቐንየልና። ጭራ ዋጣሲ ስነ ጥበበኛ ኣብርሀት ብርሃነን ንዓኽን ጥራሕ እየ ዝፈልጥ። እስኪ ካልኦት ነይረን ዶ ዛንታ ትፈልጥዮ ወይ እንታይ እዩ ርእይቶኺ ብዛዕባ እዚ? ኣነ ኸማን ከምዚ ኣብርሀት ብርሃነ ኣቐዲማ ቅድመይ፣ እሳ ስለ ሒዛታ ዝነበረት ቅድሚ ሕጂ ናታ ምስ ረኣኹ ከም ዝድበልኩ መተሃላለኽተይ ከዓ ስለ ዝረኸብኩ ናይ ኢሳቅ እየ ኣተያ። ከም መሳርሒት ሙዚቃ ኣብ ዓለም ሙሉእ ክተላልየና ትኽእል ዋጣ እያ ካብቶም ኩለን ዘለዋና። ስለምንታይ ተኢልክኒ ከዓ ሓንቲ እያ እዛ ንጥቀመላ ድናስ ብሓንቲ እያ ተሰሪሓ። ኣብ ክራር እንድሕር መፂኺ ሽዱሽተ ሸውዓተ ኣሎ ስልኪ፣ ሓሙሽተ ኣሎ። ሕጂ ዝኾነ ሰብ ንኽፃወታ ኣይተሸግሮን እያ ክራር ከምቲ ኣነ ዝብሎ ማለት እዩ። ዋጣ ግን ሓንቲ እያ መሳርሒታ። ዋላ መብዛሕትኦም ካብ ደገ ድመፁ ክርእይዋ ከለዉ እንታይ ይብሉ? "ሓንቲ ኸላስ ከመይ ኢኹም ትፃወትዋ? ብኸመይ እዩ ኸ?" ምሽ ከምዚ ይገርሞም። ኣብ ርእሲኡ ከዓ ምስ ቫዮሊን ከዓ ደተኣሳስር ኣለዋ። እንድሕር ኣዚኻ እንድሕር መሊኽካዮ ሲ ክተቐንዝወላ ትኽእል ኢኻ፣ ክተስሕቐላ ትኽእል ኢኻ፣ ድላይካ ኢኻ ትገብረላ ማለት እዩ። ሕጂ ንስታ ስለ ዘለዋስ ኣነ ዋጣስ ደፊረን እንተዝሕዝኣ ይብል ንካልኦት ኣዋልድ። ሕጂ ከምዚ ድበልክዮ ኣብርሀት ብርሃነ ኣላ፣ ስነ ጥበባዊት ኣብርሀት ብርሃነ ዋጣ ትፃወት፣ ኣነ ከዓ ከምኡ ይፍትን ማለት እዩ። ሕጂ ግን ኣብዚ ቀረባ ግዜ ቅድሚ 5 ወርሒ 6 ወርሒ ዝኾነ ሓንቲ ደው ኢላትለይ በዚ ከባቢ መንደፈራ ሓንቲ ሰገን ትበሃል። ከምዚ ኢለሲ ተወዳዲረ ኣብ መደብ ሽንግርዋ እሞ ናትከይ ደጋፊት እየ፣ ንዓኺ ክመስል እየ፣ ንዓኺ ከማኺ ክኸውን እየ ዝደሊ ገለ ኢላትኒ። ኣነ ከዓ ኢለያ ኣጆኺ፣ ዋጣ ክራር እያ ትፃወት። ሕጂ ዝኾነ ነገር እንድሕር ኣሎ ሲ ኣብ ዝኾነ ግዜ ደውለይ፣ ኣስመራ ኣብ ዝመፃ ከለኻ ምፅኒ ረኸብኒ ክሕግዘኪ ክኽእል እየ ኢለያ። ስለስ ኣለዋ ሕጂ ድፈታትና። ኣብቲ ምጅማር ባዕልኺ ተወዳዲርኪ ተሃላሊኽኪ ከም ዝሓዝክያ ነጊርክኒ። ቁሩብ ከ ኣሰር ዘትሓዘኪ ዘለማመደኪ ኣሎ ዶ? ሕጂ ካብ ወርሒ ከማን ኣይሓልፍኒ እዩ። እዚ ሓድሽ ዕቑባይ ድበሃል ኣሎ፣ ንፉዕ ዋጣ ድፃወት መንእሰይ እዩ። ዝሓለፈ ከማን ኣብ ሽንግርዋ ተወዳዲሩ ነይሩ። ንሱ ጥቓያ ገዛይ ስለ ዝኾነ ኣብ እንዳ ጀርመን ይገዝኡ፣ ኣነ ካብ ቲራቮሎ ይድውለሉ እሞ እሱ መፂኡ የርእየኒ፣ ከም ዝተገበርክያ ፅቡቕ ከም ዝተገበርክያ እናበለ ከዓ እሱ ይምህረኒ ኣሎ። በዚ ኣጋጣሚ ከዓ ከመስግኖ ደሊ ማለት እዩ። ሕራይ ሓንቲ እሞ ኣስምዐና። ሰኒ ድዩ ይፋል ክንብል? ሃበና ሃበኒ ኣይትበልዮ፣ ክሳብ ዝሓልፈሉስ ተጸበዮ። ላላሎይ ላሎይ ላለየ ላለየ ላለየ፣ ኣይሃብካ ፍቕሪ ማዕዶ ማዕዶ፣ ኣይሃብካ ፍቕሪ ማዕዶ ማዕዶ፣ እግርኻ መሊካ ዘይትኸዶ፣ ገዛይን ገዛኻን ማዕዶ ማዕዶ፣ ገዛይን ገዛኻን ማዕዶ ማዕዶ፣ ተጸዋዕኩኻ ትሰምዕ ዶ? ላሎይ ላለየ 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 ላለየ፣ ኣብዚ ዓለም መን ኣሎ ነባሪ? ኣብዚ ዓለም መን ኣሎ ነባሪ? ወዲ ሰብ ኣይኹን መንጸርጸሪ፣ ገንዘብ ዘይብሉ ሰብ ድኹም ሓይሊ፣ ብዕራይ ዘይብሉ ሰብ ተታላሊ፣ ሕማቕ ገላጋላይ መቃጠሊ፣ ተስካር ውሉዳይ ይብላዕ ወላዲ፣ ሕነ ንሞት እንከለና ፍቕሪ። ኣብቲ ሓጎሰይ ኣብ ንእሻሸይ ክዕመሞ። ኣደ ቤላ መፂአ ኣለኹ ክብላ ኣሰየ ኣሰና። ለለ ለለለለ ምስ ኮበለለ ልበይ ዘለለ ኣታ ንእሽቶ ክንደይ ትፍቶ። ለለ ኣደይ ሰዓዳ ጓልክን መዓዳ ጓለይ ምዒደ ጅዳ ሰዲደ። ኣነ ሰኒ ሂበክ ኣለኹ። ሓንቲ ሰኒ ተረኺባ ኣላ። ባርናባስ በዓል ቤትኪ ብጣዕሚ ዕድለኛ ኺ፣ እሱ እውን ዕድለኛ እዩ። እዋ። ሎሚ ዘይመዐደሚና ላዕሊ ክትወፂ ዶ ገለ ወይ ፍርቂ ሰኒ ወይ ኣይፋል ከይብል ኣይዓደምናዮ። ስለዚ ኣነ ወናግራም እንድዩ። እዋ። ኣይትንገርዮ እስኪ ሕመዮ ዒራበይ ከይሰምዓኪ። ይሕግዘኪ ዶ? እወ፣ ሕግዘኒ እዩ። ናይ ሓቂ? ናይ ብሓቂ። ምኽንያቱ እዚ ከምዚ ኣብቲ ናይ ስነ ጥበብ ስርሑ ይኹን ናብ ኩሉ ነገሩ ልዕለይ ኩሉ ህዝቢ ፈልጦ ማለት እዩ። ብዛዕባ ምግላፅ ኣየድልየኒ። ኣብቲ ኣነ ንሱን ዘለናዮ ግን ኣብቲ ሓዳር ማለት እዩ። ጽቡቕ ኢና ንነብር። እንታይ ማለት እዩ ጽቡቕ ንነብር ከዓ? ክብሪ ህቦ፣ ክብሪ ህበኒ፣ ፍቕሪ ህቦ፣ ፍቕሪ ህበኒ። ምሽ ኩሉ ነገር ሲ ከምዚ ሙሉእ ነገር እዩ ማለት እየ። ኣብ ልዕሊኡ ከዓ ነቲ ሞያ ንሱ ጽቡቕ ገይሩ ልዕሊ ስለ ዝፈልጦ እቲ ኣነ ክገብሮ ዘለኒ ይሕብረኒ ማለት እዩ። ቆልዓ ኣላትና ጓል 2 ዓመትን 2 ወርሕን ሃረርታ ባርናባስ ትበሃል። ድሮ ከማን ጀሚራ ኣላ ፒያኖ ክትፃወት። ሕጂ፣ ኣብቲ ግዜ ስራሕ ዘለኒ፣ ኣብቲ ዝገሾ ኩሉ ግዜ ኣብቲ ክዘራረቦ ፀናሕና ሰብኣይን ሰበይትን ሲ ቁርብ ክብሪ ክህብ ኣለዎ ንሰበይቲ። ብዙሕ ነገር ኢና ክንሰምዕ ፀኒሕና። እዚ ክባል ዝፀንሐስ ንባርናባስ ዳርጋ ኣይምልከቶን እዩ። እንታይ ንምባል እየ? ኩሉ ነገር ሲ ይርድኦ እዩ። ዋላ ክዳን ከይተረፈ የተሓፅበኒ፣ ፀብሒ ከይተረፈ በብመዓልቲ ኢና ንሰርሕ። እንጀራ ጥራይ ደይስን ክትንበር ኩሉ ነገር ስገብር እዩ። ገዛ ውልውል ገለ ሕጂ፣ ከምዚ ድበልከስ ዕድለኛ እየ ኣነ ማለት እዩ። ሕጉስቲ እየ ከዓ በዓል ቤተይ ምዃኑ። ብዛዕባ ምግቢ ከም ዝሰርሕ እኳ ቅድሚ ሕጂ ርእየያ ኣለኹ፣ ጥዒመያ እውን ኣለኹ። ፍልይቲ እያ ከማን፣ ጥዕምቲ እያ። እወ፣ ብጣዕሚ። ሕራይ ብዛዕባ እቲ ስኒት ፍቕሪ ኣለና ዝበልካ ኣምላኽ ይመልኣልኩም። ኣሜን። ጽቡቕ። ብኸመይ ከተማዕብልያ ትሓስቢ? እወ፣ ሕጂ ምናልባት ንዓይ ኣነ ምስ ክራር ስለ ዝዓበኹ ወይ እውን፣ እቲ ናይ ዋጣ ባህሪ ጽቡቕ ገይረ ስለ ዘይፈልጦ ክኸውን ይኽእል እዩ ንዓይ ከቢዳትኒ። ዋላ መብዛሕትኡ ሰብ ግን ብዛዕባ ዋጣ ክዛረብ ከሎ ከባድ ምዃና እዩ ዝዛረብ። እንትርፎ ኣብቲ ከባቢኣ ዝዓበየ ሰብ ንዑ እያ ቀላል። ዋጣ ከዓ ኣብዚ ቀረባ ግዜ ከም ዝድለክ ዘለኹ ኣብ ወንዚፈያ እንደ ነይረ ኣብዚ ቀረባ ግዜ እየ ድሕዛ ዘለኹ። ስለምንታይ ብዙሕ ስለ ዝመጻኒ ዘሎ። ንምንታይ ደይ ተቐጽል እያ? ነተን ካልኦት ድመጻሲ ንምንታይ ተስፋ ደይ ትብየን? ብዓቢኡ ከዓ፣ ኩሉ ሰብ ብኡ ስለ ድፈለጠክስ ክትጠፍእ የብልክን ዝብል እየ ናብ ዋጣ ተመሊሰ። ኣብዚ ግዜ እዚ ግን ዳርጋ ዝበዝሐ ግዜ ምስ ዋጣ እየ ደሕልፋ ዘለኹ። ሕጂ ከማን፣ ማና ኣብዚ ኣዝየ ዝፈትወኪ ጋዜጠኛ ስለ ዝኾንኪ እየ ተዓዲመ ናብዚ ንኽብርኺ ኢለ መፅየ እምበር ክመፅእ ብዋጣ ኣይደልን ነይረ። ስለምንታይ ከማዕብላ እሞ ፅቡቅ ገይረ ሽዑ ሓደ መዓልቲ ገለ ኮንሰርት ድዩ ገለ ክገብር እዩ መደባት ደለኒ። ዋላ ምስ ባርናባስ ሽዑ እውን ከዓ ነምፃኪ እንታይ ወግድን ፀገም ኣለዎ? ሽዑ ከዓ ግድን። ሕጂ ከማዕብላስ ብዙሕ ነገር እፅዕር ኣለኹ ማለት እዩ። ብስራት ብጣዕሚ ነመስግነኪ፣ የቐንየልና። ከም ዝበልክዮ ምስ ኣማዕበልክያ ከዓ ብሓባር ኣለና። ልክዕ እዋ። የቐንየልና በሊ፣ የቐንየልና። ኣብ ስራሕኪ ዓወት ንምነ። ኣሜን። የቐንየለይ። ኣነ እውን ብጣዕሚ እየ ዘመስግን። ሕራይ፣ ሕራይ። በሉ። የቐንየለይ። Thank you። ክቡራት ተዓዘብቲ፣ ኣብ መደብ ሳይዳ ብቐጻሊ ብዛዕባ መግቢ ከነቕርበልኩም ኢና። መደብ ሳይዳ ኣብ ደቂ ኣንስትዮ ዘተኮረት መደብ ምዃና ተረዲእኩሞ ኣለኹም። ኣብ ርእሲ እቲ ዘለክን ፍልጠት ዝያዳ መታን ክትውሕልላለይ፣ መግቢ ከመይ ጌርካ ትሰርሕ፣ ከመይ ጌርና ዝተመጣጠነ መግቢ ክንበልዕ ኣለና እሞ ጥዕናና ውሑስ ይኸውን። ካብ ሎሚ ንንዮ ብቐጻሊ ክንቀርብ ኢና። ሕራይ፣ ሎማዓንቲ ምድላው መኣዛዊ መግቢ ኢና ክንጅምር። መኣዛዊ መግቢ ክንብል ከለና ዝተመጣጠነ መግቢ ኮይኑ ካብ ኩሉ ዓይነት መግብታት ማለት እዩ። ሕጂ ካብ ኩሉ ዓይነት ክንብል ከለና እኻል ኣለና። እኻል ክንብል ከለና ማሸላ ኣለና፣ ስርናይ ኣለና፣ ሩዝ ኣለና፣ ዕፉን ኣለና፣ ዳጉሻ ኣለና፣ ጣፍ፣ ስገም፣ ብልቱግ ኣለና ማለት እዩ። ጥረምረ ክንብል ከለና ኸ ኣዳጉራ፣ ብርስን፣ ደቃቆ፣ ዓተር፣ ዓይኒ ዓተር፣ ባሎንጓ፣ እዚኦም ሕጂ ጥረምረ ንብሎም ማለት እዩ። ኣታኽልቲ ክንብል ከለና ኸ ቆስጣ፣ ኣድሪ፣ ሓምሊ ኣድጊ፣ ስፒናች፣ ካውሎ፣ እዚኦም ኣቁፅልቲ ክንብል ከለና እቲኦም ካብ ስሮም ወይ ከዓ ዓካሮም ክንበልዖም ንኽእል ከ ከም በዓል ኮሚደረ፣ ሽጉርቲ፣ ካሮት፣ ቀይ ስር፣ ድንሽ ማለት እዩ። እዚኦም ዓይነት እዚኦም ኩሎም እኻሎምን ጥረታትን ኣሕምልትን ብምሉኦም ከመይ ጌርና ኣመጣጢንና ሓዋዊስና ከመይ ጌርና ንምገብ ሕጂ ከዳለወልኩም እየ ማለት እዩ። እዚ መግብታት ክንብል ከለና ኩላትና ካብ ጥኑሳት ክኾና ክእላን መጥበውቲ፣ ቆልዑት፣ ስድራ ቤት ብምሉእ እዚ ዓይነት እዚ ሓዋዊስና ብምምጋብና ትሕዝቶ ዘለዎ መግቢ ብምምጋቦም ጽቡቕ ውፅኢት ክንረክብ ንኽእል ኢና። እምበኣርከስ ሕጂ ሎማዓንቲ ናይ ሙሉእ መዓልቲ እንዲና ከነዳሉ፣ ሎሚ ግን ብፍልይ ድበለት ናይ ገዓት ክንቀርባ ኢና። ገዓት ክንብል ከለና ብምንታይ ብምንታይ ክሰርሐ እየ? ሓደ ብሕሩጭ ማሸላ፣ ኣጋጣሚ ማሸላ ስለ ዘለኒ ብማሸላ ክሰርሕ እየ። ከምኡውን ድንሽ ቆስጣ ጌረ ከርእየኩም እየ። ኣዝያ ጥዕምቲ እያ። ሕጂ ሎማዓንቲ ዝሰርሓ ገዓት ፍልይቲ ገዓት እያ። ገዓት ዝውቱር እንድዩ ብጠስሚ ወይ ከዓ ብንጣጢዑ እዩ። ናተይ ግን ሎማዓንቲ ፍልይ ተብላ ገዓት ከላ ድንሽ ሓምሊ የእትየ ሰሪሐ ኢና ነቕርባ ዘለና። ስለምንታይ ድንሽን ሓምልን የእትየዮ እንድሕር ኢልና ኸ ከምዚ ክገልጸልኩም ዝጸናሕኩ ካብ እኻል ሓደ፣ ካብ ጥረታት ካልኣይ፣ ሳልሳይ ከዓ ካብ ኣሕምልቲ፣ ራብዓይ ካብ ዘይቲ ኢልና ስለ ተሓዋወሰ መግቢ ስለ ዝበልና ሕጂ ሎማዓንቲ ኸ ሓምልን ድንሽን ጌርና ክንግዕታ ኢና። ምስኣ ኸ መባልዕታ ኸ ስልሲ ክንሰርሕ ኢና ማለት እዩ። ሕጂ እዚኣ ሽጉርትና ኸ እንታይ ንገብራ? ኣድቂ ኣቢልና መቲርና ንገብራ ማለት እዩ። እዚኣ ንገብራ ሽጉርቲ ማለት እዩ። ኣብዚኣ ድስትና ጌርና ክንቁርብ ቁሉ ቁሉ ከነብላ ኢና። እሳ ምስ ቆለና ሽዑ ኮሚደረ እንደገና ከነእትወሉ ኢና ማለት እዩ። ሕጂ መጀመርያ ኩሉ ግዜ እንታይ ክንገብር ኣለና? መጀመርታ ስልሲ ክንሰርሕ ኣለና። ስለምንታይ? ገዓት ከይትዝሕለና ምእንታን። ዳሕራይ ገዓትና ጌርና ምስትያ ስልሲ ሽዑን ሽዑን ነቕርባ ማለት እዩ። ሕራይ እዚኣ ሽጉርቲ ሕጂ ድመተርኳ ኣብዚኣ ከእትዋ እየ። ነዚኣ ቁሩብ ቁሩብ ንቆልዎ። ብደይ ዘይቲ ኢና ክንቆልዎ ዘለና። እንድሕር ዘይቲ ጌርና ምስ ቆሊናዮ እንታይ ድኸውን? እቲያ ትሕዝቶ ከምታ ክገልጸልኩም መኣዛዊ መግቢ ክንረክብ እንድሕር ኮይና ስእና ነብስሎ እንድሕር ኮይና እቲ መኣዛዊ መግቢ ክንረኽቦ ኣይንኽእልን ኢና። ሕጂ እንታይ ንገብር? እዚኣ ቁሩብ እስካብ ቁሩብ ሕብራ ቀይር እስካብ ተብል እንታይ ንገብራ? ጽቡቅ ጌርና ንቆልዋ ማለት እዩ። ምስ ቆለናያ ሽዑ ከም ተቆለወት ምስ ፈለጥና እንታይ ንገብር? በዚኣ ሕጂ ናተይ እዚኣ ተቆልያትለይ ኣላ፣ ሕብራ ቀይራ ኣላ። በዚኣ ሕጂ እንታይ ክገብር እየ? ክልተ ማንካ ክገብር እየ ማለት እዩ። ከምቲ መጀመርታ መእተዊ ድገበርኮ እንታይ ኢልና? ብዓቐን ኩሉ ክንገብሮ ከለና ብዓቐን። ዘይቲ ብብዝሒ እንድሕር ኣብዚሕናዮ እንታይ ይኸውን ኣሎ? ልዕሊ ዓቕምና እቲ ስብሒ ንወስድ ኣለና ማለት እዩ። ስለዚ በዚ ዓቂነ ክልተ ማንካ ገይረያ ኣለኹ ማለት እዩ። እሳ እውን ከምዚኣ ቁሩብ ምስ ቆለና እንታይ ክንገብር ኢና? ከምዚኣ መጀመርታ ዝገለጽኩልኩም ዘይቲ ምስ ኣእተና ብዙሕ ክንቆልዎ የብልናን። ስለምንታይ? እቲኣ ትሕዝቶኣ ከይትጎድል። ኮሚደረ ነእቱ። ኮሚደረ ምስ ኣእተና ኸዓ ኮሚደረና ቆሊና ምስ ተቐለትልና ሽዑ እንታይ ክንገብር ኢና? በርበረ ክንገብር ኢና። ጽቡቕ ተቖልያትለይ ኣላ። ነዚኣ ሽጉርቲ፣ ዘይቲ፣ ኮሚደረ ትቕለው ደላ ኸዓ እንታይ ክንገብር ኢና? በዚኣ ሓንቲ ማንካ በርበረ ክንገብረላ ኢና ማለት እዩ። እዚኣ ማለት እዩ ሓንቲ በርበረ የእትየላ ኣለኹ። እቲ በርበረ ቀውቀው ከይብለና ቁሩብ ነዚኣ እንታይ ክንገብራ ኢና? ክንቆልዋ ኢና። እዚኣ ዶ ክሪኣ? በሲላትለይ ኣላ። ሕጂ መጀመርታ እንታይ ክንገብር ኢና? ሓሩጭና ክንሕምስ ኢና። ከይሓረና ተጠንቂቕና ኣብ ህድእ ዝበለ ሓዊ ክኸውን ኣለዎ። ሕጂ ንገብራ ከምቲ ዝገለጽኩልኩም መዐቀኒትና እዚኤን ሰለስተ እዚኤን እየን። እዚኤን ከኣ ኣብ ኩሉ ስድራ ቤት ዝርከብ እዩ። እዚኣ ክንረኽባ ንኽእል ኢና። እዛ ቡሽ፣ እዚኣ ፍንጃል ማለት እዩ። እዚ እንድሕር ኣለና ኮይኑ በዚኣ ንጥቀም። እዚኣ እንድሕር እዚ ደይብልና ኮይኑ ኸዓ በዚኣ ንጥቀም። እዚ እንድሕር ደይብልና ኮይኑ ኸዓ በዚ ክንጥቀም ንኽእል ማለት እዩ። እዚ ሕጂ መዐቀኒና። ሕጂ በዚኣ ክልተ ነዛ ገዓትና ትኸውን ክንቅምስ ኢና ማለት እዩ። ከምዚኣ ጌርና ዓቂና ኣብዚኣ ንገብራ። ሕጂ እዚኣ ንኽልተ ሰብ ተብልዕ እየ እታ ገዓት ድገብራ። እዚኣ ጌርናዮ ኣለና። ሕጂ እንታይ እዚ ኣጋጣሚ ናተይ ክሕመስ ዘለዎ እዩ። እቲ ዝበለጸ ግን ንገዓት ድዩ ወይ ንስብቆ እንታይ ክንገብር ኣለና? ኣብ ገዛ ከነዳሉ ከለና ኩሉ ግዜ ማለት እዩ፣ እኻል በቲ ንዓና ክንረኽቦ ንኽእል፣ ኣብታ ገዛና ክንረኽባ ንኽእል። ማሸላ ክኸውን ይኽእል እዩ፣ ስርናይ ክኸውን ይኽእል እዩ፣ ዕፉን ክኸውን ይኽእል እዩ። በቲኣ ክንረኽባ ንኽእል እኻል እንታይ ክንገብራ ንኽእል? መጀመርታ እንተብቆልናዮ ዝበለጸ እዩ። ሓደ እቲ ትሕዝቶ እንታይ ክኾነልና ይኽእል? ዝያዳ ክመጸልና እዩ። ካልኣይ ከኣ ኣብ መቐረቱ ኣዝዩ ጥዑም እዩ። ምስ በላዕናዮ ኸኣ ኣይከብደናን እዩ። ሕጂ ምሕማስ ከኣ ኣይደልዮን እዩ። ኣብቂልና ነንቅጾ፣ ምስ ኣንቀጽናዮ ቁሩብ ሕምስ ሕምስ ኣቢልና ኣጥሒንና ንስብቆ ድዩ ወይ ከኣ ንገዓት ክንጥቀመሉ ንኽእል እዩ። ኣጋጣሚ ግን ናተይ ደይበቆለ ስለ ዝኾነ ቁሩብ እንታይ ክገብሮ እየ? ሕምስ ሕምስ ከብሎ እየ ማለት እዩ። ከይሓረና ክንጥንቀቕ ኣለና። እንድሕር ሓሪሩ እቲ መቐረቱም ካልእ ዓይነት መቐረት ክበና ይኽእል እዩ። ካልኣይ ከኣ የዕሪና እንድሕር ደኣ ንሕምሶ ኮይንና ኸኣ እቲ ክንረኽቦ ንኽእል ትሕዝቶ እንታይ ክኸውን ኣሎ? ይጎድል ኣሎ ማለት እዩ። እዚኣ እንዳሓመስና ኸኣ እንታይ ንገብር? ኣብዚኣ ማይ ጌርና ንስኽትት ማለት እዩ። እዚኣ ሕጂ ሓሚሰያ ኣለኹ። እዚኣ ጋዝ ከጥፍኣ እየ። እንታይ ክገብር እየ? ከምታ ቅድም ድገለጽኩልኩም ኣሕምልትን ድንሽን እንድየ ኢለ ዘለኹ። ነዚኣ ነዳልዋ ዘለና ገዓት ሓምሊ ክንደይ ክንገብር ኢና? ሰለስተ ከምዚኣ ሓምሊ ክንገብር ኢና ማለት እዩ። ሰለስተ ሓምሊ፣ ድንሽ ከኣ ብማይ ድበሰለ ሓንቲ ከምዚኣ ክንገብር ኢና ማለት እዩ። ሕጂ እዚኣ ሓምሊ እንታይ ክንገብራ ኢና? ሓጺብና ብደንቢ ጌርና እንታይ ክንገብር ኣለና? ክንሓጽቦ ክንክእል ኣለና። ኩሉ ግዜ መግቢ ክንሰርሕ ከለና ክንርስዕ እንዴብልናን ሓደ መጀመርታ ኣእዳውና ክንሕጸብ ኣለና። ካልኣይ እቲ መግቢ ኣሕምልቲ ደቐረብናዮ ኩሉ እንታይ ክንገብሮ ኣለና? ክንሓጽቦ ክንክእል ኣለና። ሕጂ ሓደ ሓደ ኣዴታት እንታይ ንገብር? ካባይ ጀሚርካ፣ ኣነ እኳ ከም መምሃሪ ከኣ ከለኹ ክኾነኩም፣ እዚ ንጉሕፎ ኢና። እዚኣ ቀጠልያ ጥራሕ ኢና ንጥቀም። ሕጂ ግን ከምኡ ኣይኮንናን ክንገብራ ዘለና። እንታይ ክንገብራ ኢና? እዚኣ ብምልእታ እንድያ ተድልየና፣ ዝያዳ ከማን ትሕዝቶ ደሎ ኣብዚ ስለ ዝኾነ፣ ብምልእታ ብሓንሳብ ጌርና ክንመትራ ክንክእል ኣለና። ምእንታን ክሳይ ክኾነልና ኸኣ ቁሩብ ሕጂ ነዚኣ ኸ እንታይ ክንገብር ኢና? ክንቀልዋ ኢና በይና። ቁሩብ ሓዊ እንታይ ክንገብራ ኢና? እዚኣ ወዲእና እንዲና ሓሚስና፣ ኣብዚኣ ኸጽናሓ እየ። እዚኣ ሓምልና ሕጂ ኣይነብስላን ኢና። ከምቲ ኣቐድም ኣቢለ ድገለጽኩልኩም፣ ኣሕምልቲ እንድሕር ደኣ ብዙሕ ነብስሎ እንድሕር ኮይኑ እንታይ ክኸውን እዩ? እቲ ትሕዝቱ ክጎድል እዩ። እዚኣ እንዳገዓትና ከለና እንታይ ክንገብር ኢና? ሓምለይ ከዓ እግረ መንገደይ እንዳኾስኩ ድንሽ ክሕውሰላ እየ ነቲኣ ሓምለይ ማለት እዩ። ነዚኣ ሕጂ እንታይ ክገብረላ እየ? ከምቲ ኣቐድም ኣቢለ ድገለጽኩልኩም፣ እዚኣ ድንሽ በሲላ ኣላ። ቀሊጥና እንታይ ክንገብራ ኢና? ክንጥሕና ኢና ማለት እዩ። ምስ ጠሓናያ ኣብዚኣ ሓምሊ እዚኣ ከነእትዋ ኢና። እዚኣ ጠሓንኳ ኣላ። እዚኣ ማለት እዩ። እዚኣ ሕጂ ኣብዚኣ ከእትዋ እየ። ማይ እንዳንጠብና እዚኣ ቁሩብ ኣብስል ምስ ኣበልናያ ምብሳላ፣ ኣብ ምብሳላ ሽዑ እንታይ ክንገብር ኢና? እዚኣ በሲላ ዘላ ድቆለናያ ኣብዚኣ ከነእትዋ ኢና ማለት እዩ። እዚኣ ሕጂ ብምልእታ ኣብዚኣ እቲና እንታይ ክንገብራ ኢና? ክንግዕታ ኢና እንደገና። እዚኣ ገዓትና በሲላትልና እያ። ሕጂ ናብ ስልስና። ሕጂ ረኣይዋ ገዓተይ ቀሪብናያ ኣለና ማለት እዩ። ከምዚኣ እንድሕር ጌርናያ ቁሩብ ነቲያ ዘይቲ ግብር ኣቢልና ከምዚኣ እንድሕር ኣቢልናያ ተብለልናያ ከምዚኣ ጌርና ገዓት ነብላ ማለት እዩ። እዚኣ ሕጂ ብምንታይ ክትብላዕ እያ? ብስልሲ። ሕጂ ከምዚኣ ምስ ከፈትናያ እንታይ ክንገብረላ ኢና? ነዚኣ ስልሲ ድሰራሕናያ ኣብኣ ክንገብራ ኢና ማለት እዩ። ጨው ስለምንታይ ደይገበርኩላ? ኣዮዲን ጨው መኣስ ኢና ንገብረሉ? ምስ በሲሉ ከነውርዶ ከለና። ስለምንታይ እንድሕር ደኣ ጨው ኣብኡ ጌርና ኣብሲልናዮ እቲ ኣዮዲን ናቱ ክበንን እዩ። እንድሕር ደኣ እቲ ጨው በኒኑ ኸዓ እንታይ እዩ? ኣዮዲን ዘለዎ ትሕዝቶ ኣይንበልዕን ኣለና ማለት እዩ። ስለዚ ኩሉ ግዜ ከነውርዳ ከለና ጨው ብላዕሊ ክንገብረሉ ኣለና። ሕራይ እዚኣ ገዓትና ከምዚኣ ጌርና ኣዳሊናያ ዘለና። እዚኣ ንቁርሲያ ንኽልተ ሰብ ጽቡቕ ጌራ ከተቑርስ ትኽእል እያ። መብዛሕትኡ ሰብ፣ መብዛሕትና እንታይ ኢና ንገብር? ቁርሲ ባንን ሻሂን ኢና ንገብር። ሕጂ ባንን ሻሂን ክትተርፍ ክትክእል ኣለዋ። ስለምንታይ እንድሕር ኢልና ካብ ባንን ሻሂን ንረኽቦ ትሕዝቶ ኣዝዩ ኣዝዩ ውሑድ እዩ። ሓይሊ ጥራሕ ኢና ንረክብ። እዚኣ ግን እንድሕር ኮይና ኩሉ ዓይነት ትሕዝቶ ዘለዋ እያ። ከምቲ ኣብ መጀመርታ ገልጸልኩም ዝጸናሕኩ ካብ እኻል እንታይ ንረክብ? ሓይሊ ንረክብ። ካብ ጥረምረ ኣካልና ክሃንጽ ድኽእል፣ ካብ ኣታኽልቲ ካብ ሕማም ዝከላኸሉና፣ ካብቲ ጨው ከዓ ማዕድን ማለት እዩ፣ ኣዮዲን ረኺብና ከዓ ኣካላትና ብጽቡቕ ንኽንዓቢ ወይ ከዓ ካብ ሕማማት ክከላኸለልና እዚኣ ንህለት ጽብቕቲ ገዓት ኣዳልየ ኣለኹ። ሻሂ ምስ መግቢ ኣይደገፍክዮን። እዋ። እንታይ እቲ ምኽንያት? ሕጂ እንታይ መሲሉኪ? እንድሕር ሻሂ ምስ መግቢ ንበልዖ እንድሕር ኮይኑ እቲ ትሕዝቶ ከም ሕጂ ካብ ደም ዋሕዲ ድከላኸለልና ኣይሮን ንብሎ ኣሎ። ከምኡውን ፕሮቲን ንኣካላትና ክሃንጸልና ዝኽእልካ ፕሮቲን ዝብሎን ትሕዝቶ ኣለና። ሕጂ ንዑ እንታይ ድገብሮ? ከም ደይሰርሕ እዩ ድገብሮ። ሕጂ እሱ ስለ ዝኾነ እንታይ ክንገብር ኣለና? ካብ ሻሂ ኸ ወላ ሓንቲ ትሕዝቶ ኣይንረኽበላን ኢና ኣብ ቁርሲ ክንወስዳ ከለና። እታ ዝበለጸት ግን እዚኣ ብምልእታ ትሕዝቶ ዘላታ መግቢ ክንድሕር ተመጊብና ጽቡቕ። ክቡራት ተዓዘብቲ፣ ኩልና ነስተውዕለላ ሻሂ ምስ መግቢ ነቲ ዝበላዕናዮ ትሕዝቶ ይቐትሎ፣ የዳኽሞ፣ ከም ዘይሰርሕ ገብሮ ማለት እንድዩ። ስለዚ ሻሂ ምስ መግቢ ቀስ እንዳበልና ወይ እቶም ዝርዳእና ቀልጢፍና ንወግዳ። ስለዚ መዓስ ንሰትዮ ማለት እዩ ሻሂ? ሻሂስ ልሙድ እዩ ኣብ ሻሂ ሕጂ ንኽልክል ኣይኮንናን ዘለና። ድሕር መግቢ ድሕር 2 ሰዓት ክንወስድ ንኽእል ኢና። ከም መንበራበሪ ንድኾነ ይኹንሲ ድሕር 2 ሰዓት መግቢ ምስ በልዓና ድሕር 2 ሰዓት ክንወስዳ ንኽእል ኢና። እሞ ክንጥዕማ ተፍቅድለይ ዲኺ? ብዓጀባ ጣዕሚ እያ። ከመይ ረኺብክያ? ሕጂ ብጣዕሚ ጥዑም። ሕጂ እንታይ እዩ መሲልኩም? እዚ ገዓት ሓምሊ ውፃእ፣ ገዓት ጠስሚ እተው ከም ዝበሃል፣ ከምኡ ደይኮነሲ ገዓት ጠስሚ ውፃእ፣ ገዓት ሓምሊ እተው ኢና ንብል ዘለና።